ጉግል ፎርም ዝተፈላለዩ ዓይነት ዳታታት ፊድባካት ኮሌክት ንምግባር ሓሪፍ ዝኾነ ቱል እዩ። ሎማዓንቲ ከመይ ገይርኩም ከም ትጥቀምሉ እየ ከርእየኩም። ክሳብ መጨረሻ ተኸታተሉ። ንጀምር። ኣብ መጀመርታ ናብ ጉግል ድራይቭ ከይድኩም ኒው ልብል ክሊክ ትገብርዎ። ካብኡ ድሕሪ ጉግል ፎርምስ ልብል ኦፕሽን ይመፀልኩም እዩ። ጉግል ፎርምስ ክሊክ ትገብርዎ ማለት እዩ። ካብኡ ድሕሪኡ ከምዚ ዓይነት ሓድሽ ፎርም የምፀልኩም ማለት እዩ። ሶ መጀመርታ እዚ ኣንታይትልድ ፎርም ታይትል ትፅሕፉሉ። ሕዚ ንኣብነት ኣነ ሕዚ ፎርም 1 ኢለ ክፅሕፎ ይኽእል እየ እዚ ታይትል። ኣብዚ ንኣብነት ቴክስት እዚ ታይትል እሱ ፅሒፈ ኣለኹ ቦልድ ክገብሮ ይኽእል እየ። ተለኹም ለ ተስምርሉ ትኽእሉ ኢኹም ወይ ለ ሊንክ ለ ኢንሰርት ትገብርሉ ትኽእሉ ኢኹም ማለት እዩ። ክሊክ ገይርኩም ኣብዚ እዚ ሊንክ ኣብዚ ፔስት ትገብሮ። ካብኡ ድሕሪኡ ኦኬ ተልኩሞ ናብ ሊንክ ይቕይሮ ኣሎ ማለት እዩ። ኣብዚ ዲስክሪፕሽን ተቐምጡ ትኽእሉ ኢኹም። ንኣብነት ኣነ ሕዚ ፊል ዲስ ፎርም፣ ፊል ዲስ ፎርም ኣውት ኢለ ዲስክሪፕሽን ኣድ ክገብረሉ ይኽእል እየ ማለት እዩ። እዚ ፎርም እዚ ክመልዎ ከም ዘለዎም ንዞም ዝኒአ ፎርም ፊል ክገብርዎ ዝደልዮም ወይ ከዓ ነዚ ፎርም እዚ ክመልዎ ዝደልዮም ሰባት ኢንፎርም ክገብሮም ይኽእል እየ ብዚ ዲስክሪፕሽን ገይረ ማለት እዩ። ኣብዚ ሕዚ ካሊእ ኩዌስችን ባይ ዲፎልት እዩ እኒኦ። ኩዌስችን ንኣብነት ሕዚ ዝኾነ ዓይነት ጥያቄ ክጥይቕ ይኽእል እየ። ንኣብነት ዋት ኢዝ ዩር ኔም ልብል ጥያቄ፣ ኔም ልብል ጥያቄ ክፅሕፍ ይኽእል እየ። ካብ ድሕሪኡ ጥያቄ እዚ ከዓ ሾርት ኣንሰር ቴክስት ልብል እዩ እኒአ። ሕዚ ንኣብነት ባይ ዲፎልት ባዕሉ ሂቡኒ እኒአ። እንታይ ዓይነት ጥያቄ ከም ዝጥይቕ ዘለኹ ኣሁን ተለለ ኣውቶማቲክሊ ስለ ዝፈለጦ እዩ ሾርት ኣንሰር ቴክስት ሂቡኒ እኒአ። ኔም ትጥየቕ ተለኹ ኣሁን ተለለ ሾርት ኣንሰር ስለ መብዛሕትኡ ሰብ ናይ ግድን ሾርት ኣንሰር ክህብ ስለ ዘለዎ ከምኡ ዓይነት ሰጀሽን ይህቡኒ እኒአ። ተደሊኹም ለ ግን ዝኾነ ይኹን ካልእ ዓይነት ጥያቄ ጠይቕኩም ብፓራግራፍ መልክዕ ንክምልሱልኩም እዞም ዳታ ኮሌክት ትገብርሎም ዘለኹም ሰባት ብፓራግራፍ መልክዕ ንክምልሱልኩም ትጥይቕዎም ተሊኹም፣ ተደሊኹም ለ ብመልቲፕል ቾይስ፣ ተደሊኹም ለ ብቼክ ቦክስ ትገብርዎ ትኽእሉ ኢኹም ጥያቄ ወይ ለ ፋይል ለ ኣፕሎድ ከም ዝገብሩ ለ ትገብርዎም ትኽእሉ ኢኹም። ዝኾነ እዞም ትሰድሎም ዘለኹም ሰባት ንዓኻትኩም ዝኾነ ዓይነት ፋይል ሰዲዶም ንክህቡኹም ትደልዮም ተኾንኩም፣ ብዙሓት ሰባት እዮም መቸም ትሰድዎ ዘለኹም ፎርም ንብዙሓት ሰባት ይጠቕመኩም እዩ። ብዙሓት ሰባት እንድሕር ዝኾነ ዓይነት ፋይል ክሰዱልኩም ወይ ዝኾነ ስክሪንሾት ና ዝኾነ ነገር ክሰዱልኩም ተደሊኹም፣ እዚ ፋይል ኣፕሎድ ኦፕሽን ክሊክ ተገይርኩሞ ፋይል ኣፕሎድ ንክገብሩ ኣክሰስ ይህቦም ማለት እዩ። ኣብዚ ለ ካልኦት ኦፕሽናት እኒአው፣ እሶም ለ ቼክ ትገብርዎም ትኽእሉ ኢኹም። ሶ ካሊእ ኩዌስችን እንደገና ብዚ ኣድ ኩዌስችን ዝብል ኦፕሽን እኒአ፣ ተልኹም ለ ኣድ ትገብሩ ትኽእሉ ኢኹም። ሶ ቅድሚ ናብኡ ምኻድና ግን ኣብዚ ዱፕሊኬት ኩዌስችን ዝብል ኣሎ። እዛ ዋትስ ዩር ኔም ትብል ኩዌስችን ዱፕሊኬት ገራ ወይ ከዓ ክደግማ ተደልየ ዱፕሊኬት ኩዌስችን ዝብል ክሊክ ተገይርኩም ደግሞ ይኽእል እዩ። ተልኹም ለ ትድልትዋ ተልኹም ለ ድሊት ዝብል ክሊክ ትገብሮ ትኽእሉ ኢኹም ማለት እዩ። ሪኳየርድ ዝብል ኦፕሽን ከዓ እንታይ እዩ ዝገብር? ኣብዚ ዘሎ ፎርም ወይ ለዚ ኣብዚ ዘሎ ጥያቄ ንክምልስዎስ ግዴታ ይኾን ማለት እዩ። ንኣብነት ሕዚ ዘብዚ ዘሎ ጥያቄ ከይመለሱስ ሳብሚት ክገብሩስ ኣይኽእሉን ማለት እዩ። ሶ ኦን ተገይርኩሞ ዘብዚ ናይ ጥያቄ ናይ ግድን ክምልስዎ ኣለዉ ማለት እዩ። ሳብሚት ንክገብሩ ንዚ ፎርም ኦፍ ተገይርኩሞ ከዓ ግዴታ ኣይኾንን ማለት እዩ። ሶ ንኣብነት ኦን ንገብሮ ሲና ኣብዚ ለ እዚ ፎርም እዚ ተልኹም ሴቭ ከምዚ ንገብረሉ ነርና ኦፕሽናት ለ ሴቭ ትገብሮ ትኽእሉ ኢኹም። ከምዚ ካሊእ ኣብዚ ማይ ባጀት ማይ ስላይድ ኢልና ሴቭ ንገብሮ ነርና ናይ ባዕልኹም ካሊእ ፎልደር ክሬት ገይርኩም ሴቭ ትገብርዎ ትኽእሉ ኢኹም። ንኣብነት ኣብዚ ሕዚ ኣብዚኣ ኒው ፎልደር ኢለ ማይ ፎርም ኢለ ክሬት ክገብሮ ይኽእል እየ። ሶ ናብዚ ፎልደር እዚ ሙቭ ክገብሮ ይኽእል እየ ማለት እዩ። ኦርጋናይዝድ ምእንታን ንክኾን ዘብዚ ዘሎ ፎርም። ኣብዚ ኣንተ ከምዚ ንነግረኩም ነበርኩ ኣድ ኩዌስችን ዝብል ኦፕሽን እኒአ። እዚ ኣድ ኩዌስችን ዝብል ኦፕሽን ሕዚ እዚ ክሊክ ተገይርኩሞ ካሊእ ኩዌስችን እንደገና ኣብቲ ትሕቲኡ የምፀልኩም ማለት እዩ። እዚ ኩዌስችን እዚ ሕዚ ንኣብነት ሃው ኢዝ ዩር ዴይ ክንብሎ ንኽእል ኢና። ኣብዚ ኣድ ኢሜጅ ዝብል ኦፕሽን እኒአ፣ ኣድ ኢንላይን ኢሜጅ። ናብዚ ኩዌስችን እሱ ኢሜጅ ኣድ ትገብሩ ትኽእሉ ኢኹም። ተኢልኩም ብዌብካም ትቐርፁ ትኽእሉ ኢኹም፣ ኣላው ተገይርኩሞ። ተኢልኩም ብURL ፔስት ገይርኩም ኣብዚ ኢንሰርት ትገብሩ ትኽእሉ ኢኹም ትደልይዎ ዓይነት ፎቶ፣ ብጉግል ድራይቭ ወይ ብጉግል ኢሜጅ ትጥቀሙ ትኽእሉ ኢኹም። ወይ ድራግ ገይርኩም ዝኾነ ዓይነት ፋይል ናብዚ ተቐምጥዎ እሞ ካብኡ ድሕሪኡ ኣውቶማቲክሊ ኣፕሎድ ገብሮ ባዕሉ ማለት እዩ። ሶ ኣብዚ መልቲፕል ቾይስ እዩ እኒአ። ሶ ንኣብነት ሕዚ ኣብዚ ኦፕሽን 1 ጉድ ልብል ኦፕሽን ክህቦም ይኽእል እየ። ኣድ ኦፕሽን ልብል እንደገና ክሊክ ተገይርኩም ኦፕሽን 2 ይህቦም ማለት እዩ። ኦፕሽን 2 ከዓ ተመይሰ ባድ ክገብሮ ይኽእል እየ። ካብዚ ከዓ neither bad nor good ክብል ይኽእል እየ። እሺ፣ ግራመር ለብል ነስተኻኽሎ። ካብ ከምዚ ዓይነት ኦፕሽን ለ ክህቦም ይኽእል እየ። ወይ ከዓ ኣድ ኣዘር ልብል ኦፕሽን ለውዚ እኒአ። ንኣብነት ኣብ ፎርምታት ወይ ኣብ ፊድባክ ትህቡ ከለኹም ዝኾነ ዓይነት ኣፕ ኣዘርስ ልብል ኦፕሽን ሪኢኹሞ ትኾኑ ኢኹም። እዚ ኣዘርስ ልብል ኦፕሽን እንታይ እዩ ልህቦም? ናይ ባዕሎም ካሊእ ዝኾነ ኣዘር ዝኾነ ሪዝን ወይ ናይ ካልኦም ምርጫ ተሃልይዎም ኣዘር ልብል ኦፕሽን ተመሪፆም ካብዚ ዝተዋሃቡ ምርጫ ወፃእስ ካሊእ ምርጫ ከም ዝመርፁ ዘለዉ ክነግሩኹም ይኽእሉ እዮም ማለት እዩ ብዚ ኣዘር ልብል ኦፕሽን። ሶ ኣብዚ ዘለዉ ተኢልኩም ሪሙቭ ትገብሮም ተኢልኩም ካብዚ ዝኾነ ዓይነት ኦፕሽን ብዚ ኢኹም ኤክስ ኢልኩም ትፀቕጥዎ ትኽእሉ ኢኹም። ኣብዚ ዘሎ ኣድ ኢሜጅ ልብል ከዓ ነዚ ጉድ ልብል ኢሜጅ ንኣብነት፣ ነዚ ጉድ ልብል ኣማራፂ ንኣብነት ኢሜጅ ኣድ ክገብሮ ዝኽእል እየ። ና ዝኾነ ፅቡቕ ዝኾነ ኢሜጅ ንፅቡቕ ነዚ ጉድ ዝበሃል ቃል ንዕኡ ዝውክል ዝኾነ ኢሜጅ ኣድ ክገብር ይኽእል እየ። ተኢልኩም ለና ካልኦት ለ ከምኡ ኣድ ምግባር ይከኣል እዩ ማለት እዩ። ከምዚ ዓይነት ኣይኮን ዘሎ ማለት እዩ። ካብኡ እዚ ካልኦት ኦፕሽናት እንደገና ንርኢ ኢና። ኣብዚ ከዓ ኢምፖርት ኩዌስችንስ ዝብል ኦፕሽን እኒአ። ኢምፖርት ኩዌስችንስ ዝብል ኦፕሽን ክሊክ ተገይርኩሞ እንታይ እዩ ዝገብር? ዝኾነ ዓይነት ቅድሚ ሕዚ ዝተጠቐምኩሞ ኩዌስችን ተነይሩ ኣብ ካሊእ ፎርም ማለት እዩ ኣድ ትገብርዎ ትኽእሉ ኢኹም። ወይ ካብ ማይ ድራይቭ ተኢልኩም ለ ሼርድ ዊት ሚ ካብ ዝብል ኦፕሽን ተኢልኩም ለ URL ፔስት ገይርኩም ለ ኣድ ትገብርዎ ወይ ለ ኢምፖርት ትገብርዎ ትኽእሉ ኢኹም። ቅድሚ ሕዚ ዝተጠቐምኩሞ ኩዌስችን ኣብዚ ትደግምዎ ተደሊኹም ማለት እዩ። ካብኡ ኣብዚ እንደገና ኣድ ታይትል ኤንድ ዲስክሪፕሽን ዝብል ኦፕሽን እኒአ። ታይትል ኤንድ ዲስክሪፕሽን ኦፕሽን ከዓ እንታይ እዩ ዝህበኩም? ዝደለኹሞ ዓይነት ታይትል ወይ ለ ዲስክሪፕሽን ኣድ ንምግባር እዩ ዝጠቕመኩም። ሶ ኣብዚ ለ ከምዚ ሕዚ ድራግ እናገበርኩዎ ዝረኣኹሞ ተኢልኩም ኣብዚ ናዚ ኣብዚ እኒአ ጥያቄስ ታይትሉ እዚ ክገብሮ ይኽእል እየ። ንኣብነት ሕዚ ኣብዚ another question ክብሎ ይኽእል እየ። ታይትሉ ኣብዚ ለ ዲስክሪፕሽን ተኢልኩም ለ ንዚ ዝኾን ኣድ ትገብሩ ትኽእሉ ኢኹም። ካብ ኣብዚኣ ከምዛ ለርእየኩም ነበርኩም ለ ተኢልኩም ኦርደሩ ለ ትቐያይርዎ ትኽእሉ ኢኹም። ድራግ እናገበርኩም ከምዚ እናገበርኩም ተመሊስኩም ንታሕቲ ለ እናመለስኩም ኦርደሩ ትቐያይርዎ ትኽእሉ ኢኹም እዚ መስርዑ ማለት እዩ። ካብዚ ካሊእ ኦፕሽን ዘሎ ከዓ ኣድ ኢሜጅ ዝብል ኦፕሽን እዩ። ኣድ ኢሜጅ ዝብል ኦፕሽን ከዓ ፎቶ ኣድ ትገብሩ ተኢልኩም ናብዚ ኣብዚ እኒአ ፎርም ትጥቀምሉ ኦፕሽን እዩ። ብURL ወይ ብፎቶ ወይ ብካልኦት ለ ትጥቀሙ ትኽእሉ፣ ብጉግል ኢሜጅ ብዝደለኹሞ ትጥቀሙ ትኽእሉ ኢኹም ብሓደ ማለት እዩ። ካብኡ ኣብዚ እንደገና ቪድዮ ዝብል ኦፕሽን ከዓ ኣብዚ ከዓ ካሊእ ሓሪፍ ዝኾነ ኦፕሽን እዩ ዝለ። ቪድዮ ኣድ ንክትገብሩ ብጣዕሚ ሓሪፍ እዩ። በተለይ ካብ ዩቱብ ለተለኹም ከዓ ካብ ዩቱብ ኣድ ንምግባር የኽእለኩም እዩ። ንኣብነት ሕዚ ናይ ቪድዮ ኣድ ክገብር ተደልየ ኣብቲ ያሬድ ቢንያም ኢለ ሰርች ተገይረዮ ናይ ቪድዮታት ሕዚ ኣብዚ ይመፀለይ ማለት እዩ። ዩቱብ ሰርች ገይሩ እዮም ሲወኒ ሕዚ። ንኣብነት እዛ ኣብዚ ዘለና ጉግል ካላንደር ቪድዮ ኢንሰርት ክብላ ይኽእል እየ። ካብኡ እንታይ እዩ ዝገብር? እዛ ቪድዮ ሳ ናብዚ ፎርም እዚ ኢንሰርት ይገብራ ማለት እዩ፣ የእትያ። ሶ ኣብዚ ሕዚ ኣብዚ ኣንታይትልድ ቪድዮ ዝብል ኣሎ፣ ዋች ዲስ ቪድዮ ዝብል ታይትል ክህቦም ይኽእል እየ ነዚ ፎርም እዚ ማለት እዩ። ካብኡ ዱፕሊኬት ኩዌስችን ይብለ፣ ከምዚ ዓንቶ ለራኹም እዩ። ተልኩም ዲሊት ትገብርዎ ትኽእሉ ኢኹም። ተልኩም ለዚ ሞር ኦፕሽን ለኒየ፣ ካፕሽን ዝብል ኦፕሽን እኒአ። ካፕሽን ፎር ቪድዮ፣ ኣብዚ ኣድ ትገብሩ ትኾኑ። ካፕሽን ፎር ቪድዮ ማለት ናብዚ ቪድዮ እዚ ኣብዚ ዘሎ ብድምፂ ዝተነገረ ነገርስ ኣብዚ ብሳብታይትል መልክዕ ኣብዚ ተልኩም ፔስት ትገብርዎ ትኽእሉ ኢኹም። እዚ እኳ መብዛሕትኡ ኣብ ናይ እንግሊሽ ቃላት ዝጥቀም ትኾኑ እዚ ቪድዮታት ገለ ክጠቕመኩም ይኽእል እዩ። ካሊእ እንደገና ኣብዚ ኣድ ሴክሽን ዝብል ኦፕሽን እዩ። ሶ እዚኣ ኦፍ ንገብራ እሞ ኣብዚ ኣድ ሴክሽን ዝብል ኦፕሽን እኒአ። ኣድ ሴክሽን ኦፕሽን ከዓ እንታይ እዩ ዝገብር? ኣብዚ ዘሎ ሴክሽን ሓደ ሴክሽን እዩ እኒአ። ዘብዚ እኒአ ናብ መጀመርታ ፎርም 1 ዝበሃል ሴክሽን ኢና ክሳብ ሕዚ እኒአና። ሶ ኣድ ሴክሽን ተለዮ እንታይ እዩ ዝገብር? ካሊእ ሴክሽን እዩ ዝውስኽ። ካብዚ ፎርም 1 ወፃኢ ሕዚ ንኣብነት ኣብዚ ካሊእ ፎርም 2 ዝብል ሴክሽን ክኸፍት ይኽእል እየ ማለት እዩ። ፎርም 2 ክብሎ ይኽእል እየ። ሕዚ ንኣብነት ኣብዚ ቦልድ ክገብሮ ይኽእል እየ። ኣብዚ ዲስክሪፕሽን ላይ ኣድ ክገብሮ ይኽእል እየ። Fill this form next ክብሎ ይኽእል እየ። ካብዚ ኣድ ኩዌስችን እንደገና ኣብዚ ቀፂሉ ዘሎ ፎርም እንደገና ካሊእ ዓይነት ኩዌስችን ኣድ ክገብር ተደልየ ንኣብነት ሕዚ tell me more about yourself ዝብል ኩዌስችን ወይ ትእዛዝ ማንኛውም ዓይነት ከምዚ ዓይነት ጥያቄ ነቕምጠሎም ንኽእል ኢና። ሕዚ ንኣብነት ባይ ዲፎልት ሪኢኹሞ ከምዚ ንዓንትዎ what is your name ዝብል ጥያቄ ክፅሕፍ ተለኹ ሾርት ኣንሰር ከም ዝመፅእ ንዚ ጥያቄ እሱ ሾርት ኣንሰር ከም ዘድልዮ ስለ ዝፈልጥ ነበረ ብሾርት ኣንሰር እዩ ኣቕሚጥዎ ነይሩ። ኣብዚ ግን ሎንግ ኣንሰር ወይ ከዓ ብፓራግራፍ መልክዕ ኣንሰር ከድልዮ ይኽእል እዩ ወይ መልሲ ከድልዮ ይኽእል እዩ ብልብል ግምት እዩ ኣብዚ ፓራግራፍ ኣቕሚጥልኒ። ሶ ብፓራግራፍ መልክዕ ለ ምጥቃም ይከኣል ማለት እዩ። ኣብዚ ክንዲ ዝደለይዎ ፓራግራፍ ኣብዚ ክፅሕፉ ይኽእሉ እዮም ማለት እዩ። ሶ እዚ ኣድ ምስ ገበርኩም ንኣብነት ሕዚ ኣብዚ ብዙሕ ዓይነት ኦፕሽናት እኒኦ። ኣብዚኦም ተራ ብተራ ንኸዶም ኢና። ሶ ኣብዚ ዘሎ ካስተማይዝ ቲም ዝብል ኦፕሽን ኢና ሕዚ ንኸድ። ቲም ዝብል ኦፕሽን እንታይ እዩ ዝገብር? ኣብዚ ሄደር ዝብል ኦፕሽን እኒ ፎንቱ ንቕይሮ ንኽእል ኢና። ሄደር ፎንት ናብዚ ንቕይሮ ንኽእል ኢና። ከም ትሪእዎ ዘለኹም ወይ ናብዚ ንቕይሮ ንኽእል ኢና። እዚ ምቅያር ይከኣል እዩ። ሳይዙ ለ ምውሳኽ ምቕናስ ይከኣል እዩ ማለት እዩ። ንኣብነት ሕዚ 23 ክብሎ ይኽእል እየ። ኦር 24 ለ እዚኣ ክመልሶ ይኽእል እየ። ንኩዌስችን ትኾይኑ ለ ኣብዚ ለ ንኩዌስችን ለ ይቀያይሮ ማለት እዩ። ንኩዌስችን ትኾይኑ ትደልይዎ ፎንት ምቅያር ንዕኡ ለ ፈሊኹም ኣብዚ ትቀያይርዎ ትኽእሉ ኢኹም። ሳይዙ ናዞም ኩዌስችናት ለ ብዚ ትቀያይርዎ ትኽእሉ ኢኹም ማለት እዩ። ቴክስት ትኾይኑ ከዓ ነዚ ኣብኡ ዝፀሓፍ ቴክስት ማለት እዩ። ኣብዚ ንዑ ትኾይኑ ለ ኣብዚ ዲስክሪፕሽናት ማለት እዩ። ኣብዚ ዲስክሪፕሽናት ዝፀሓፍ ቴክስት ትኾይኑ ከዓ ንዑ ለ ብዚ ቴክስት ዝብል ኦፕሽን ኢኹም ትመርፅዎ ማለት እዩ። ሶ እዚ ሰማያዊ ዘሎ ከለር ክቕይሮ ተደልየ ቀይሕ ንኣብነት ክገብሮ ይኽእል እየ፣ ወይ ናብ ዝነበሮ ሰማያዊ ክመልሶ ይኽእል እየ። ዝተፈላለዩ ዓይነት ከለር ክትመኻኽሉ ትኽእሉ ኢኹም። ሶ ቀይሕ ንገብሮ ንኣብነት። ባክግራውንድ ከለር ዝብል ዘሎ እዚ ለ ምቅያር ይከኣል እዩ ማለት እዩ። ከም ትሪእዎ ዘለኹም ፃዕዳ ምግባር ይከኣል እዩ። ካብዚኦም ሓደ እዮም ምምራፅ ይከኣል እዩ። ሶ ቲም ከምዚ እዩ። ካብኡ ቹዝ ኢሜጅ ዝብል ነዚ ሄደር ከዓ ኢሜጅ ንመርፅ ንኽእል ኢና። ነዚ ሄደር ኣብዚ ሕዚ ባይ ዲፎልት ባዕሉ እንዳሃበኒ ኣማራፅታት እኒአው። ሶ ንኣብነት ካብዚ ዘው ዝለሉ ንኣብነት ኢንሰርት ንብሎ ንኽእል ኢና። ሶ ዘው ዝኒሀ ኢሜጅ ኣፕሎድ ገይርዎ። ያው ከምዚ ዓይነት ኢሜጅ ሂብኒ እኒኦ እዚ ሄደር ማለት እዩ። ሶ ከምዚ ይመስል ዝና ቲም ኦፕሽን ከዓ ብደንቢ ዝፎርምኹም ብደንቢ ንምምልኻዕ ሓሪፍ ዝኾነ ቱል እዩ። ካብ ቀፂልና ንሪኦ ኣብዚ ፕሪቪው ዝብል ኦፕሽን እዩ። ቅድሚ እሱ ምርኣይና ተለኹም ኣብዚ ዘለዋ እዘን ኣንዱ ሪዱ ዝብላ ከምዚ ካልኦት ጉግል ኣፕስ ንሪኦ ነበርና። እዚአን ለ ዝኾነ ዝገበርኩሞ ነገር ንምምላስ ናብ ዝነበሮ ወይ ተመሊስኩም ንክትገብርዎ ገለ ንምቅያር ዝኾነ ነገራት ንምስትኻል፣ ንኣብነት እዚኣ ኣጥፍያ ኮንትሮል Z ወይ ኣንዱ ወይ ሪዱ ተልያ እናቀያየርኩ ክመልሳ ይኽእል እየ ማለት እዩ። ካብዚ ፕሪቪው ዝብል ኦፕሽን ከዓ እንታይ እዩ ዝገብር? ዘብዚ ዘሎ ፎርም ሲ ፐብሊሽ ትግበር ተሎ እንታይ ከም ዝመስል እዩ ቀዲሙ ለርእየና። ሶ ፕሪቪው ዝብል ኦፕሽን ክሊክ ተገይርኩሞ ኣብዚ ከምዚ ዓይነት ፕሪቪው ከም ወይ ከዓ ከምዚ ከም ዝኸውን ዝረአ ተሎ እዚ ፎርም ሲ የርእየና ማለት እዩ። ከምዚ ክልተ ሴክሽን ስለ ዝነበርና ኔክስት ዝብል ኦፕሽን ክሊክ ተገይረ ናብዚ ሓደ ሴክሽን ይወስደና ማለት እዩ። ሶ ኣብዚ ሕዚ ኣብዚ ኒያ ሪኳየርድ ዝኾነት ንመልኦ ንኽእል ኢና። ኣብዚ ንኣብነት ያሬድ ክብሎ ይኽእል እየ። Another question ዝብል ከዓ ኣብዚ ይኸው ታይትል ኣድ ጌርና ካብኡ how's your day ተናዮ good ንብሎ ንኽእል ኢና። ከምዚ እናበሉ እዮም ዝምልሱ እሶም ማለት እዩ፣ እዞም ነዚ ፎርም እዚ ነዘጋጀየሎም ዘለና ሰባት። ሶ ኔክስት ተልየ እንደገና ከዓ tell me more about yourself ተልና ከዓ ኣብዚ ዝደለናዮ ዓይነት ቴክስት ኣድ ንገብር ንኽእል ኢና። ከምኡ እናገበርኩም ካብኡ ድሕሪኡ ሳብሚት ይብልዎ ማለት እዩ። ሶ ሕዚ ገና ፐብሊሽድ ስለዘይኮነ እዩ ሳብሚት ምግባር ኣይከኣልን ማለት እዩ። This form isn't accepting responses ዝብል ከዓ ኣብዚ ማኔጅ ፐብሊሽ ሴቲንግስ ዝብል እሱ ፐብሊሽ ንገሮ ተልና ማኔጅ ንገሮ ንኽእል ኢና። እዚ ሪስፖንስ ኣይቕበል ዘሎ ዝብል መልእኽቲ እዩ እኒአ። ኣብዚ ሴቲንግ ኣቲና እሱ ነስተኻኽሎ ንኽእል ኢና ማለት እዩ። ኣብኡ ቅድሚ እሱ ኣብ ፓብሊሽ ፕሮሰስ ክቐርበኩሞ ኣብዚ ሕዚ ኮፒ ሪስፖንደር ሊንክ ዝብል ኦፕሽን እኒአ። እዚ ሕዚ ቅድሚ ፓብሊሽ ምግባሩ ንጥቀመሉ እኳ ብዙሕ ኣይንኽእልዋ። ሶ ፐብሊሽ ምስ ገበርናዮ ንጥቀመሉ ኢና እዚ ሊንክ እዚ። ኣብዚ ዘሎ ከዓ ሼር ዝብል ኦፕሽን እዩ እኒአ። እዚ እኒአ ሼሪንግ ኦፕሽን ለ ልክዕ ከምዞም ካልኦት ኣብ ጉግል ኣፕስ ንሪኦ ነበርና። እዚ ሼሪንግ ኦፕሽን እዚ ለ ተመሳሳሊ እዩ ምስ ካልኦቶም። ሶ ተለኹም ብሊንክ ትብሎ ትኽእሉ ኢኹም። ኣብዚ ሪስትሪክትድ ዝብል ዘሎ anyone with the link ኢልኩሞ ብሊንክ ክኾን ይኽእል እዩ ማለት እዩ። ተለኹም ለ ብኢሜይል ለ ክትገብርዎ ትኽእሉ ኢኹም። ኣብ ዳን ትብሎ። ሶ ሕዚ ናብ ምንታይ ኢና ንኸድ? ናብ ፐብሊሽንግ ሴቲንግስ ኢና ንኸድ። ኣብዚ ሕዚ ካልኦት ኦፕሽናት እኒአው። ቅድሚ ናብ ምኻድና ሜክ ኮፒ፣ ሙቭ ትራሽ ዝብል ናብ ትራሽ ድሊት ንምግባር እዚ ፎርም እዚ ይከኣል እዩ። ፕሪፊል ፎርም ዝብል እዚ ለ ከም እዚ ፕሪቪው ንሪኦ ነበርና እዩ። ካብኡ እዚ ለ ኢምቤድድ HTML ዝብል ለ፣ ኢምቤድ HTML ዝብል ለ ና HTML ሊንኩ ናዚ ፎርም እዚ ኮፒ ንገብሮ ንኽእል ኢና። ካብኡ ድሕሪ ናብ ዌብሳይት ንገብሮ እንተኢልና ናብ ዌብሳይት ውሽጢ ናብ ዌብሳይት ኮድ ኮፒ ጌርና ነእትዮ ለ ንኽእል ኢና ማለት እዩ። ካብኡ ፕሪንት ዝብል ኦፕሽን ለ ፕሪንት ንምግባር እዩ ዝጠቕመና። እዚ ለ ኣፕ ስክሪፕት ዝብል ለ ካሊእ ኣፕ እዩ። ኣብዚ ታት ለ ና ኪቦርድ ሾርትካት ኣብዚ ለ ምርኣይ ይከኣል እዩ። እዚ ጉግል ፎርም ንጥቀም ተለና ሾርትካትታት ከመይ ጌርና ንጥቀም? ሾርትካት ሓሪፍ ዝኾኑ ሾርትካት እኒአው እዮም። ቼክ ክትገብርዎ ትኽእሉ ኢኹም። ሶ ሕዚ ና ፐብሊሽንግ ሴቲንግስ ኢና ንርኢ። ፐብሊሽ ዝብል ካብኡ anyone with the link ዝብል ማኔጅ ንብሎ ንኽእል ኢና። ኣብዚ ንኣብነት ሕዚ ኤዲተር ቪው ዝብል ኣብዚ ሕዚ ኤዲት ክንገብሮ ኣይንደልዮም፣ መቸም ሪስፖንስ ንክህቡና ኢና ንደልዮም። ንኣብነት ሕዚ ሪስፖንደር ቪው ተልና ግን anyone with the link ዝብል ማለት እዩ ኦፕሽን ይብልና እኒአ ባዕሉ ባይ ዲፎልት። ምክንያቱ ኤዲት ተገይሮሞ ምናልባት እዚ ፎርም ከበላሽዎ ስለ ዝኽእሉ ማለት እዩ። ዳን ንብሎ ንኽእል ኢና። ካብኡ ካብ ፓብሊሽ ዝብል ክሊክ ተገይርኩሞ ፐብሊሽ ዝብል ሴቲንግ ይመፀልኩም ማለት እዩ። ኣብዚ ሕዚ ፐብሊሽድ ኦፕሽንስ ዝብል ተሪኹም ኣክሰፕቲንግ ሪስፖንስስ ዝብል ባዕሉ ሕዚ ይኸው ኦን እዩ እኒኤ። ተልየ ከጥፎ ይኽእል እየ። ካብኡ ሪስፖንስ ወይ ከዓ መልስታት ኣይቕበል እዩ ማለት እዩ እዚ ፎርም እዚ። ኮፒ ሪስፖንደር ሊንክ ልብለ ኮፒ ትገብሮ ትኽእሉ ኢኹም። ካብ ሾርትን URL ትብል ኣብዚ ሓሪፍ ዝኾነት ኣማራፂት እኒኣ። ሾርትን URL ክሊክ ተገይርኩሞ እንታይ ዝገብር፣ ንዚ ሊንክ የሕፅሮ ማለት እዩ። ነዊሕ ዝነበረ ሊንክ ሓፂር ይገብረልኩም። ኮፒ ትብልዎ ትኽእሉ ኢኹም። ካብ ድሕሪኡ ሴቭ ትብልዎ ማለት እዩ። ኣብዚ ሪስፖንስስ ዝብል ኣማራፂ ሕዚ ኣብዚ ሪስፖንድ ተገይሮምና እዚ ሊንክ ሼር ገይርናዮ፣ ካብ ሪስፖንድ ተገይሮም ወይ ከዓ ትኽክል ሰብሚት ተገይሮምና ኣብዚ እዚ መልስታት ይመፀልና ማለት እዩ። ካብኡ ምስ መፀልኩም ብደንቢ ኣብኡ መን እንታይ መሊሱ ዝብል ገለ ሜዠር ንምግባር ይጠቕመኩም እዩ። ኣብዚ ኢኹም እዚ ሪስፖንድታት ትርእይዎ ትኽእሉ ወይ ከዓ እዚ መልስታት ኣብዚ ትርእይዎ ትኽእሉ ኢኹም ማለት እዩ። ካብኡ ሊንክ ቱ ሺት ዝብል ዘሎ ከዓ ኣብዚ ዘሎ ሪስፖንስታት ብዙሓት ሰባት ተመሊሶምኹም፣ ንኣብነት 100 ሰባት መልሲ ሂቦሞ ንበል ንዚ ኣብዚ ዘሎ ፎርም። እዞም 100 ሰባት እሶም ነዚ ፎርም እዚ ዝሃብዎ መልሲ ብጉግል ሺት ትኸፍትዎ ትኽእሉ ኢኹም ማለት እዩ። ካብኡ ብደንቢ ኦርጋናይዝድ ብዝኾነ መንገዲ ኣብ ጉግል ሺት ስለ ትርእይዎ ትኽእሉ ኢኹም ማለት እዩ። ሴቲንግስ ዝብል ኦፕሽን ተሪእና ከዓ ሜክ ዲስ ኤ ኩዊዝ ዝብል ኦፕሽን እኒኤ። እዚ እኒኤ ሜክ ዲስ ኤ ኩዊዝ ዝብል ኦፕሽን እንታይ እዩ ዝገብር? ንኣብነት ሕዚ መምህር ተሃልዩ እዞም ተምሃሮ ይጥይቖም ተሃልዩ ጥያቄ፣ ብጥያቄኦም መሰረት ውጤቶም ለሜዠር ንምግባር ዝሕግዝ ኦፕሽን እዩ ዘብዚ ዘሎ። ሶ ኦን ተገይርኩሞ ከም እዞም ሪስፖንድ ዝገብሩ ሰባት ከም ተምሃሮ ራንክ ይገብሮም ማለት እዩ። ኣብዚ ብዙሓት ዓይነት ኦፕሽናት እዮም እኒአው። ካብ እሶም ለ ቼክ ትገብሮም ትኽእሉ ኢኹም ማለት እዩ። ሪስፖንስስ ዝብል ከዓ ከመይ እና እዞም መልስታት ሪስፖንስ ሜዠር ንምግባር ወይ ከዓ ንምስትኽኻል ኤዲት ንምግባር እዚ መልስታት ኣብዚ ይጠቕመኩም እዩ። ኮሌክት ኢሜይል ኣድረስስ ዝብል ዘሎ ኢሜይል ኣድረሳት ናይ ሰባት ኮሌክት ይገበሩ ዶ ይገበሩ ዝብል ኦፕሽን እዩ ሂብና እኒአ። ኣብዚ ዱ ናት ኮሌክት እዩ ዝብል ዘሎ። ኣብዚ ከዓ ሪስፖንደር ኢንፑት ንብሎ ንኽእል ኢና። Responders will manually enter their email response ይብለና ኣሎ። ኣብዚ ቬሪፋይድ ዝብል ኦፕሽን ከዓ ናይ ግድን ሪኳየርድ ይኾኑ ኣለዉ ማለት እዩ ናብ ጉግል ሳይን ኢን ንክገብሩ። ኣብዚ ከዓ ኢሎም ናይ ዓለም ማኑዋሊ ኢሜይሎም ብቻ ከቕምጥዎ ይኽእሉ እዮም ማለት እዩ። ኣላው ሪስፖንስ ኤዲቲንግ ዝብል ከዓ ዝመልሶምስ ኤዲት ንክገብሩ ኣክሰስ ክህቦም ይኽእል እየ፣ ወይ ከዓ ኤዲት ንከይገብሩ ሓንቲ ሻዕ ተመሊሶም ቀጥታ ናብ መጨረሻ መልሶም ንገብራ ንኽእል ኢና ማለት እዩ። ኤዲት ንከይገብርዎ ተመሊሶም ንገብሮ ንኽእል ኢና። ሊሚት ቱ ዋን ሪስፖንስ ተልና ከዓ ዘብዚ እኒአ ከዓ ሓንቲ ሻዕ ተመሊሶም ደጊሞም ካብ ሓድሽ መልሲ ሱስ ክምልስዎ ይኽእሉ ማለት እዩ። ሶ ዝለ ኦን ተጌርናዮ ሓንቲ ሻዕ ብቻ መልሲ ክምልሱ ይኽእሉ እምበይ ደጊሞም ሰብሚት ክገብሮ ይኽእሉ ማለት እዩ ፎርም። ፕሬዘንቴሽን ዝብል ኦፕሽን ለ ኣብዚ እኒአ። ከመይ ፕሬዘንት ከም ዝገብሩ እዞም መልስታት እዩ ኣብዚ ኦፕሽናት ዘለና። ሾው ፕሮግረስ ባር ዝብል እንታይ እዩ? እዞም ሪስፖንደንትስ ወይ ከዓ እዞም ዝምልሱ ዘለዉ ሰባት ክንደይ ፐርሰንት ናዚ ፎርም ከም ዝወድኡ ክርእይዎ ምእንታን ኦን ክገብሮ ይኽእል እየ። ክንድዚ ፐርሰንት ወዲእኹም ዲኹም ናዚ ኣብዚ ፎርም ዘሎ ጥያቄታት ዝብል ብፐርሰንት ከርእዮም ይኽእል እዩ ማለት እዩ። ሻፍል ኩዌስችን ኦርደር ዝብል ከዓ ነዞም ጥያቄታት ይሓዋውሶም ማለት እዩ። ስኢሉ ጥያቄታት ኦርደር ገይረ ዝነበርኩስ ሕውስውስ የብሎ ማለት እዩ ባዕሉ ስኢሉ። ዘብዚ እኒአ ኦፕሽን ከዓ ብዙሕ ኣየድሊ፣ ንስኹም ትሓድግዎ ትኽእሉ ኢኹም። ኮንፈርሜሽን ሜሴጅ ዝብል ከዓ ኤዲት ንገብሮ ንኽእል ኢና። እዚ ማለት እንታይ ማለት እዩ? እዚ ፎርም እዚ ሰብሚት ምስ ገበሩስ ብትኽክል ሰብሚት ከም ዝገበሩ ኢንፎርም ንገብሮ ንኽእል ኢና። ንኣብነት ሕዚ ዝኾነ ሜሴጅ ክፅሕፈሎም ይኽእል እየ። You submitted the form successfully. ሳክሰስፉሊ ንብሎም ንኽእል ኢና ማለት እዩ። ካብኡ እቲ ፎርም እዚ ሳብሚት ክገብርዎ ተለዉ ብትክክል ሳብሚት ከም ዝገበሩ ሜሴጅ ሂቦም ኣለኹ ማለት እዩ ምስ ወድኡ። ኣብዚ ከዓ ሪስትሪክሽን ዝብል ኦፕሽን ከዓ እንታይ እዩ? Disable auto save for all respondents ዝብል ዘሎ ኦፕሽን እንታይ እዩ ዝገብር? ሓንቲ ሻዕ እዞም ሪስፖንደንትስ መልሲ መሊሶም እዚ ፔጅ ሪፍሬሽ ተገይሩስ ተመሊሶም መልሲ ዝመለስዎ ከግንይዎ ይኽእሉ እዩ ማለት እዩ። ኣብዚ ሕዚ ኦን ምስ ገበርኩዎ እንታይ እዩ ዝብለኒ ዘሎ? Respondents will lose their progress if their browser closes or refreshes ይብለና ኣሎ። እዚ ብራውዘሮም ተተዓፅዩ ወይ ሪፍሬሽ ተገይሩ እዚ ኩሉ መልሲ ዝመለስዎ ሴቭ ኣይግበርን ማለት እዩ። ሉዝ ይገብርዎ ኣለዉ፣ ካብ ሓድሽ እዮም ክጅምሩ ዝኽእሉ ማለት እዩ። ዲፎልትስ ዝብሉ ኣለዉ። እዚ ሕዚ ፎርም ዲፎልትስ ሴቲንግ ኣፕላይ ዝተገበሩ ማለት እዩ። ባይ ዲፎልት ኣፕላይ ዝተገበሩ፣ do not collect email address ባዕሉ ባይ ዲፎልት ዝሰርሖ እዩ ዝለ። Question default ዝብለ፣ make questions required by default ዝብለ፣ ዘውዚ እኒኦ ኦፍ እዩ እኒኤ ባይ ዲፎልት ባዕሉ። ኦን ግን ንገብሮ ንኽእል ኢና ባይ ዲፎልት። ኩሉ ሻዕስ ዝኾነ ይኹን ጥያቄ ክጥይቕ ተለኹስ ባይ ዲፎልት እዚ ኩዌሽን እሱ ሪኳየርድ ይገብሮ ማለት እዩ። ኣብዚ ለ ከምዚ ኢሜይል ኣድረስ ለ ኮሌክት ምግባርስ ባይ ዲፎልት ኩሉ ሻዕስ ግዴታ ክገብሮ ይኽእል እየ ማለት እዩ። ሶ ካሊእ ኦፕሽን ኣብዚ እንታይ እዩ? ኣንፓብሊሽ ፎርም ትብልዎ ትኽእሉ ኢኹም። እንተ ኢልኩም እዚ ፓብሊሽ ዝገበርኩሞ ፎርም ኣንፓብሊሽ ትገብርዎ ትኽእሉ ኢኹም ተመሊስኩም። ሶ ኣንፓብሊሽ ፎርም ተልዮ ኣብዚ ኣንፓብሊሽ እንደገና ተልዮ እዚ ፓብሊሽ ገይረ ዝነበርኩ ፎርም ተመሊሱ ኣንፓብሊሽ ይገብሮ ማለት እዩ። ተመሊስኩም ትመልስዎ ትኽእሉ ኢኹም ናብ ዝነበሮ ማለት እዩ። ተስተኻኽልዎ ነገር ተሃልዩ ኦር ወስድዎ ወይ ፓብሊሽ ትገብርዎ ተደሊኹም ማለት እዩ። ሎማዓንቲ ቪድዮ እዚ ይመስል። ብኻሊእ ጠቓሚ ቪድዮ እንደገና ክሳብ ንጋነ። ቻው።